ንምንታይ ወድ መጀመርያ ፎከስ ዝገብሮ ቀጥታ ናፍቲ ጾታዊ ርክብ ምፍጻሚ ኣብ ህይወት መቸም ዝኾነ ይኹን ሰብ ፍቕሪ ከጋጥሞ ግድኒ ምኽንያቱ ፍቕሪ ልክዕ ከም ሞት እዩ ናብ ኩሉ ሰብ ክበጽሕ ዝኽእል እዩ ፍቕሪ ክንትርጉመው ንኽእል ኢና በቲ ዝተሰማዓና መንገዲ ይኹን እምበር መልክዑ ግለጽዎ ምስ ንበሃል ከምዚ ኢልና ክንዝርዝሮ ኣይንኽእልን ወይ ድማ ፍሉጥ ዝኾነ ሓደ መልክዕ ክንህቦ ኣይንኽእልን ብድሕሪ እዚ መልክዕ ዘሎ ዓብ ተራ ዝፃወት ድማ ናይ ጾታዊ ፍትወት ህይወትና እዩ እዚ ብጣዕሚ ንሕና ደቂ ኣንስትዮ ንፈርሖ እዩ ብፍላይ ኣብ ፍቕራዊ ዝምድና ማለት እዩ ሓንቲ ጓል ምሳኻ ናይ ብሓቂ ፍቕሪ እንተሒዝዋ እዚ ናይ ጾታዊ ርክብ ሕቶ ኩሉ ግዜ እዩ ዝርብሻ ይኹን እምበር እቲ ምነዮም ነገራት ኣለዉ ክትነግረካ ዘይትደፍር ማለት እዩ ምክንያቱ ብባህልና በቲ ዝዓበናሉ ሕብረተሰብ ናይ ስነ ልቦና ተጽዕኖ ስለ ዘለና ብግልጽ ናይ ምሕታት ልምዲ ስለ ዘይብልና ብጣዕሚ እዩ ዝኸብደና እዚ ኩሉ ጸገም ከሎ ግን ንምነየሉ ግዜ ኣሎ እዚ ነገር እዚ ተዝርደአኒ ዝተስተኻኸለን ጥዕና ዘለዎን ናይ ጾታዊ ፍትወት ህይወት ተዝህልወኒ ኢላ ተሓስብ እያ ነዚ ነገር እዚ ግልጽ ንምግባር ንስኻ ባዕልኻ ዝፈተኻያ ዘፍቀርካያ ጓል ብቐሊል መንገዲ ድሌታ ንኽትገልጽ ንዓኻ እውን ዝያዳ ጥዑም ፍቕራዊ ህይወት ንኸትሕልፍ እዚ ሕጂ ንሪኦ ሓሳብ ክሕግዘካ እዩ ሄቨን የምሳኹም ዘለኹም እንኳዕ ብድሓን መጻኹም እንዳበልኩ ናብ ቻናል ሓድሽ እንተለኹም ሳብስክራይብ ክትገብሩ ነቲ በቢግዜ ዝፍነወልኩም ቪድዮታት ብቐሊሉ ንምርካብ ድማ ናታ ናይ ቃጭል ምልክት ጠውቕዋ ኢኹም ሰናይ ምክትታል ቀዳማይ ዝኾነት ጓል ፍቕሪ ምስ ሓዛ ካብ ሓደ ወዲ ትምነዮ ወይ ተዝርዳእኒ ኢላ ኩሉ ግዜ ተሓስቦ ጾታዊ ርክብ ምግባር ንኽትውስን ብቑዕ ምኽንያት ንኽትህባ እዩ ይኹን እምበር እዚ ምኽንያት እዚ ኩላና ከም ንፈልጦ መርዓ እዩ ቅድሚ ኣብ መርዓ ምእታው ናብ ዓራት ምሳኻ ክትከይድ ብቑዕ ዘተኣማምን ምኽንያት ክትህባ እያ ትደሊ ብተግባር ዝተደገፈ ናታ ምዃንካ ንግዝያዊ ስምዒት ከም ዘይደለኻያ ከም ዝስማዓ ምግባር እቲ ዝዓበየ ስራሕካ እዩ ሓንቲ ጓል ብቑዕ ምኽንያት ተዘይሂብካያ ናብ ዓራት ምሳኻ ክትከይድ ኣይትደሊን ነዚ ነገር እዚ ከተረድኣ እዩ ዘለካ እንታይ ዓይነት ምኽንያታት እዩ ክትብለና ኣይትኽእልን ኢኻ ብዙሕ ዓይነት ምኽንያታት ክንዝርዝር ንኽእል ኢና ካብ ጓል ናብ ጓል ይፈላለዩ ምሳኻ ዘላ ጓል እታ ኣፍቂርካያ ዘለኻ ጓል እንታይ ዓይነት ነገራት እዮም ዘሐጉስዋ እንታይ ዓይነት ሰብ እያ ናብ ህይወታ ናተዩ ኢላ ተቐቢላትካ ድያ ነዚ ምትእምማን እዚ ክትሰርሖ ዘለካ ንስኻ ኢኻ መንነትካ ንስኻ ትኽክለኛ ሰብ ምዃንካ ይነግራ እዩ ቅድሚ መርዓ እኳ ምሳኻ ናብ ዓራት ምኻድ ተደለየት መጀመርያ እዚ ምኽንያት እዚ ምሃብ የድልየካ እዩ ምኽንያቱ ማንም ጓል ንግዝያዊ ስምዒት መጠቀሚት ክትከውን ኣይትደሊን እያ ስለዚ ንስኻ ኩሉ ግዜ ሓቀኛ መንነትካ ገሊጽካ ትቐርባ ጓል ውዒሉ ሓዲሩ ቅድሚ መርዓ ድሕሪ መርዓ ንዓኣ እሙን ኢኻ ጾታዊ ርክብ መዓስን ኣበይን ይግበር ዝብል ኣይጨንቓኒ ስለዚ ኣወዳት እታ ትፈልጥዋ ጓል ንመጻእ ዘይትምነይዋ ማለት ንሓዳር ምስኣ ክትቋረኑ ውሽጢኹም ተዘይመሊእልኩም ብዛዕባ እቲ ጾታዊ ፍትወት ኣይትሕሰብዎ ምኽንያቱ መጀመርያ ንዓኣ ክትሃስይዋ ኢኹም ንስኻ እውን ንመጻኢ ዋጋ ክትከፍለሉ ኢኻ ስለዚ ንግዝያዊ ስምዒት ካይልካ ጓል ሰባይ ትህሰ ሓንቲ ጓል ፈጺማ ዘይትነግረካ ግን ከዓ ብጣዕሚ ትምነዮ ምሳኻ ክትድቅስ ብቑዕ ምኽንያት ምስ ትህባ እዩ እዚ ምኽንያት ድማ ብተግባር መሃብ ትኽእሎ ንስኻ ጥራይ ኢኻ ካልኣይ ሓንቲ ጓል ተዝርድአለይ ተዝፈልጠለይ ኢላ ትምነዮ ነገር ምሳኻ ናብ ዓራት ምስ ከደት ሙሉእ ብሙሉእ እምነታ ከም ዝሃበትካ ንኽትፈልጠላ እያ ትደሊ ፍቕራ እንዳገለጸትልካ ናትካ ምዃና ገዛእ ርእሳ ሕሊፋ ትበካ ከም ዘላ ክትፈልጠላ ብጣዕሚ እያ ትደሊ ነዚ ክርድኡ ዘይክእሉ ብዙሓት ኣወዳት ኣለዉ እዚ እታ ጓል ልባ ተሲራ ምስ ከደት ድሒሩ ክርድኦም ይኽእል ንሳ ግን ንዓኻ ኣሚና እዚ ነገር እዚ ምስ ፈጸመት መንነታ ይሕሊፋ ሂባትካ ማለት እዩ ሓደ ሰብ ተኣሚንካ ድማ እሙን ምዃን እዩ ዘለካ ሓደ ሰብ ተፍቂርካ ድማ ንፍቕሩ ከተኽብር እዩ ዘለካ ሕጂ ከም ቀሊል ነገር ርኢኻ ክትከይድ ትኽእል ኢኻ ኣብ ዝተወሰነ ግዜ ግን ዋጋ ክትከፍል ኢኻ ህይወት ከምዚያ ትዘውር ነገር እያ ሎሚ ብሓደ ሰብ ምስ ንብደል ዝኾነ ሰብ መጺኡ ድማ ንዓና ክሕሰና እዩ ንሕና ድማ ንኻልእ ሰብ ምስ ንብድል ካልእ ሰብ መጺኡ ድማ ንዓና ከምኡ ገብረና እዚ ኣብ ህይወት ዘይተርፍ ነገር ምዃኑ ክንኣምን ኣለና ኩላትና ደቂ ኣንስትዮ ንምነዮ ምስ ንኣምነኩም ምስ ነፍቅረኩም መንነትና
ወይ ድማ እትና ኣና ክብረት ተባሂሉ ካብ ቁልዕነትና ኣትሒዙ ዝተነገረና ነገር يحلفنا مسنبكمي 100 ወይ 150% ኣብ ህይወታ የእትያትካን ኣሚናትካን ከም ዘላ ክትርዳእ ይግባአካ ነዚ ነገር እዚ ድማ ሲሪየስ ክትሪኦ ኣለካ ሳልሳይ ኩላትና ደቂ ኣንስትዮ ንምናየው ኣወዳት ክትፈልጡልና እንደልየ ማለት እዩ ቅድሚ ናብ ዓራት ምኻድ ዘሎ ካብ ርክብ ወፃኢ ዝግበር ዝኾነ ሮማንቲክ መሳሊ ምትንኻፍ ከሆነ ክእድ ምስዓም ብጣዕሚ ኢና ንፈቱ መብዛሕትኡ ግዜ ዝገርመና ንምንታይ ወድ መጀመርያ ፎከስ ዝገብሮ ቀጥታ ናፍቲ ጾታዊ ርክብ ምፍጻሚ ይኹን እምበር ቅድሚ ናብ ጾታዊ ርክብ ምኻድካ ዘሎ ናይ ጾታዊ ርክብ ስምዒታት ደቂ ኣንስትዮ ብጣዕሚ ዝፈትኦ ነገራት እዩ ስለዚ ሓንቲ ጓል ንስኻ ትደልዮ ፍቕሪ ክትበካ እንተደሊኻ ኣብዚኦም ነገራት ፎከስ ክትገብር ክትክእል ኣለካ ደጊመ ክብሎ ዝደሊ እዚ ንሰብ ሓዳር ጠራይ ዝኸውን ምኽሪ እዩ ብፍላይ ማለት እዩ ምስተመርዓኻያ እቲ ዝነበረካ ድሌት ከምቲ ናይ መጀመርያ ስለ ዘይጸንሕ ኣብዚኦም ነገራት ብጣዕሚ ክትግደስ እዩ ዘለካ ከም ንፈልጦ ሓዳርና ጽቡቕ ኮይኑ ክቕጽል ዝገብሮ እዚ ናይ ጾታዊ ፍትወት ህይወትና ቀንዲ ረቓሒ እዩ ስለዚ ሓንቲ ጓል እንታይ ትደሊ እንታይ ዘሐጉሳት ዝብል ነገር ምፍላጥካ ብዝያዳ ሕጉሳት ኮይንኩም ንኽትጸንሑ እዩ ዝሕግዘኩም ፍቑራት ኮይንኩም ክትገብሮ ዝግባኣኩም ነገራት እንተሎ ልዕሊ ጾታዊ ርክብ ምፍጻም እዚ ሮማንቲክ ዝኾነ ናይ ምትንኻፍ ነገራት ኢኹም ክትጸቕጥሉ ዘለኩም ኣብዚ ከዓ ዘሎ እቲ ነዊሕ ፍቕራዊ ፀወታ እዚ ንሓንቲ ጓል ዕጋበት ዝህባ ሓጎስ ዝህባ ፍቕሪ ዝህባ ነቲ ቀንዲ ርክብ ትዳለወሉን ትሕጎሰሉን ዓብ መንገዲ እዩ ስለዚ ባህርያዊ ነገር ኩላትና ንፈልጦ ኣወዳት ነዚ ነገር ዝኽገብሩ ግዜን ዓቕልን የብሎምን ግን ክትለማመዶን ምእንቲ ታዝፈተኻያ ክትብልን ክትገብሮ ይግባአካ እዩ እዚ ንሕና ደቂ ኣንስትዮ ኣጸቢቕና ንምንዮ ነገር እዩ ይኹን ግን ንስኻ ኣብ ዝኾነ ስምዒት ምስኣተኻ በዓላት ጽናሕ ኢላ ክትነግረካ ይትኽእልኒ ወይ ቅድሚ ከምዚ ምግባርካ ከምዚ ግበር ኢላ ክትዛረባ ይትኽእልኒ ስለዚ ዝኾነት ጓል ከምዚ ኢላ ክትነግረካ ኣይትጸበ ኣነ ግን ሎሚ ብድፍረት ኣብ ዝመፀ እንታይ ዓይነት ድሌት ከም ዘለና ቅድሚ ርክብ ይኹን ድሕሪ ርክብ እዚ ዝነግረኩም ሮማንቲክ ናይ ምትንኻፍ ነገራት እዩ ኢለ ብግልፂ ይነግረኩም ኣለኹ ንተፍቅራ ጓል ንምሕጓስ እዚኦም ነገራት ክትገብር ኣለካ ስለዚ ነዚ ድማ ኣወዳት ተረድኡልና ራብዓይ ኩላትኩም ደቂ ተባዕትዮ ክትፈልጡልና ወይ ክትርድኡልና እንምንዮ ነገር እንተሎ ጾታዊ ፍትወት ንፍጽሞ ንዓኻትኩም ንምሕጓስ ጥራሕ ኢልና ኢና ንገብሮ እዚ ሓቂ ክመስለኩም ኣይክእልኒ ምሽ ምኽንያቱ ንሳውን ስምዒት ስለ ዘለዋ እዩ ግን ሓቂ ንምዝራብ ንስኻትኩም ኣብ ርክብ ምግባር ዘለኩም ቦታ ክንዲ ምንታይ ካባና ንላዕሊ ዓብ ምዃኑ ንስኻትኩም እውን ትፈልጥዎ ኢኹም እቲ ዲዛየር ኣብ መንጎናን ኣብ መንጎኹም ዘሎ ሓደ ዓይነት ኣይኮነን ርግጽ እዩ ንደሊና ግን እንደልየሉ መጠን ምስትናትኩም ብፍጹም ኣይመጣጠን እዚ ክትርድእዎ ኣለኩም ነዚ ብዘይ ምርዳእኩም ሓንሳብ ብጣዕሚ ፑሽ ትገብሩና ኢኹም ልክዕ ከምቲ ናተይ ስምዒት ኣለዋ ኢልካ ክትሓስብ ትኽእል ኢኻ ይኹን እምበር ኩላትኩም ኣወዳት ክትፈልጥዎ ዘለኩም መብዛሕትአን ኣዋልድ ዝምነይኦ ንኣፍቃሪኣ ወይ ንበዓል ቤታ ንምሕጓስ ኢላ ትገብሮ ዋላ እውን ደኺማ ኣብ ጽቡቕ ስምዒት ዋላ ኣይተሃሉ ንዓኻ ንኸተሐጉስ ነዚ ነገር እዚ ክትገብር ትኽእል እያ ስለዚ ንስኻ ክትገብሮ ዘለካ መጀመርያ ኩነታታ ምርኣይ ክትርዳኣ ምፍታን ድሌት ኣለክ ድዩ ዝብሉ ሕቶታት ክደፍሮ እዩ ዘለካ እቲ ዘሎ ፀገም ንፈልጦ ኢና ኣብ ባህልና ብግልጽ ምዝራብ ዘይምኽኣል ዋላ ሕጂ እዚ ኣርእስቲ ዝኣልዒለዮ ዘለኹ ብዙሕ ፀገም ከም ፀለየ ይኽእል እዩ ይፈልጥ ግን ምስ በዓል ቤትኪ ወይ ምስ በዓልቲ ቤትካ ብዛዕባ እዚ ነገር እዚ ግልጽ ኮይንካ ምዝራብ ነውሪ ይኮነ ስለዚ እዚ ካብኡ ናብኡ ንዓኹም ነወዳት ትቐልል ማለተይ ክትዛረብዎ ከለኹም ማለት ስምዒታታ ተረዲእካ ድሌታታ ሕተታ ደስ ዝብል ሕጉስ ህይወት ድማ ክህልወኩም ነዚ ተፈሊጥካ ድማ ቀጥታ ናፍቲ ዝደለኻዮ ነገርካ ምኻድ ንዓኣ ዘሐጉስ ንሳ ትደልዮ ከተቐድም ትኽእል ስለዚ መብዛሕትና ኣዋልድ ክትፈልጡልና ንደልዮ ንዓኹም ንምሕጓስ ጥራሕ ክንብል ኢና ንፍጽሞ ስለዚ ንሳ እውን ክትሕጎሰሉ ኢላ መታን ክትሓስብ ሕተታ ይዕልላ ምዝርራብ ተጸጊምዋ ድማ ካብ ስምዒታታ ዝኾነ ነገር ክትርዳእ ትኽእል ኢኻ እዚ ድማ ትኽክለኛ ናብ ደስ ዝብል ፍቕሪ ዘብጽሐና ነዚ ሓሳብ ተፈቲኽሞ ወይ ድማ ተተሰማሚዕኩምሉ ላይክ ብምግባር ደገፍኩም ግለጹለይ ንኻልኦት እውን ይጠቅም ኢልኩም ተኣሚንኩም ሸር ግበሩሎም ዝኾነ ዓይነት ሕቶ ወይ ርእቶ እንተለኩም ከዓ ኮመንት ግበሩለይ ከምብበየ ክምልሰልኩም እየ ሳብስክራይብ እውን ኣይትረስዑ ኢኹም